ተኸታተልቲ RBL TV ኢንተርቴይንመንት፣ ከመይ ትኾኑ? ሎሚ ብዛዕባ ፉተር ኣይንስ ሒዘልኩም መፂአ ኣለኹ። ክሳብ ሕጂ እኳ በፂሕኩሞ ኣይመስለንን፣ ግን ነቶም ዝበፃሕኩሞ ጠቕመኩም ስለ ዝበልኩ ሎሚ ክንገልፃ ኢና። ኦኬ፣ ኣብ ዝሓለፈ ቪድዮ ብዛዕባ ኣክቲቭ ፓሲቭ ከምኡ እውን ፕሉስኳምፐርፌክት ኢና ነርና። ሎሚ ግን ብዛዕባ ፉተር ኣይንስ ኢና ክንርኢ። ኦኬ፣ እንታይ ይመስል ብዛዕባ ኣክቲቭ ክንርኢ ኢና። መጀመርታ ኣብ ፉተር ኣይንስ ናይ መፃኢ ኢና ንጥቀም። ከመይ ከ ኣብ ሰንተንስ ይሰርሑ? ሕጂ ንኣብነት Ich werde den Ball werfen፣ ኣነ ነታ ኩዕሶ ክድርብያ እየ ትብል ኣለኻ። ሕጂ እዚኣ ሕጊ ኣብ ፉተር ኣይንስ ናይ መፃኢ ክኾን ከሎ werden ፕሉስ ኣብዚ ሳብጀክት ኣሎ ክኾን ኣለዎ መጀመርታ ኩሉ ግዜ። ሶሪ፣ መጀመርታ ሳብጀክት ክኾን ኣለዎ። ፕሉስ ኣልዞ ሳብጀክት ፕሉስ werden ፕሉስ ኣኩዛቲቭ ኦብጀክት ኣሎ ማለት እዩ። ኣብ መወዳእታ ከዓ ኢንፊኒቲቭ። Ich werde den Ball werfen፣ ኣነ ነታ ኩዕሶ ክድርብያ እየ ትብል ኣለኻ። ሕጂ ኣብ ፓሲቭ ከ ከመይ ክኸውን? ኣብ ፓሲቭ ከም ተገሊፀ ነበርኩ ብኣኩዛቲቭ ኦብጀክት ክንጅምር። ሕጂ Ich werde den Ball werfen፣ ኣኩዛቲቭ ኦብጀክት ኢና እዩ በል እያ። ሳብጀክት ich እዩ። ኣነ ነታ ኩዕሶ ትድርብያ ኣለኹ። እታ ኩዕሶ ብመን ትድርበላ? ብኣይ። ሕጂ በቲ ኦብጀክት በቲ ተፈፃሚ ኣካል እውን ንጅምር። መን እዩ ተፈፃሚ ኣካል? ኩዕሶ። ስለዚ ኩዕሶ ንጅምር ማለት እዩ። እታ ሕጊ ኣኩዛቲቭ ኦብጀክት ፕሉስ werden ፕሉስ ፓሲቭ zwei ፕሉስ werden እያ። ሕጂ እንታይ ክንብል ኢና? Der Ball wird von mir geworfen haben። Der Ball wird von mir geworfen haben ማለት እታ ኩዕሶ ብኣይ ትድርበላ። እታ ኩዕሶ ብኣይ ክትድርበ እያ። ንመፃኢ ኢኻ ትዛረብ ዘለኻ ማለት እዩ። ርዳእና ኣላ? Ich werde den Ball werfen፣ ኣነ ነታ ኩዕሶ ክድርብያ እየ ትብል ኣለኻ። መኣስ? ንመፃኢ ማለት እዩ። ሕጂ ኮንካ ናይ ፉተር ማለት እዩ። ኣብዚ ከዓ እንታይ ትብል ኣለኻ? Der Ball wird von mir geworfen haben። Werfen ማለት ምድርባይ ማለት እዩ። ጉድ። ኣብ ፉተር zwei ድማ ኣብ ጀርመን ብዙሕ ኣይጥቀሙሉን እዮም፣ ግን ክንሪኦ ከመይ ክመስል። ኣብ ፉተር zwei ከዓ ናይ ሕሉፍ ናይ ፉተር ኣይንስ እዩ። እዚ ማለት ከዓ ኣብ ኣክቲቭ እንታይ ይጥቀም? werden ፕሉስ ኣኩዛቲቭ ኦብጀክት ፕሉስ ኢንፊኒቲቭ ፕሉስ haben። ኦኬ፣ ሕጂ ንኣብነት ከመይ ክጥቀም እዩ? ኣብ ኣክቲቭ ክኾን ከሎ Ich werde den Ball geworfen haben። ሕጂ ከምታ ናይ ኣንቶንያ ግን ኣብ ናይ ፉተር zwei ኢና ንጥቀም ዘለና። Ich werde den Ball geworfen haben ትብል ኣለኻ። ኣብ ፓሲቭ ከዓ እንታይ ይጅምር? በቲ ተፈፃሚ ኣካል። ኣነ ነታ ኩዕሶ ክድርብያ ኣለኹ ትብል ኣለኻ። ኣነ ነታ ኩዕሶ ክድርብያ ኣለኹ። ኣነ እቲ ሳብጀክት እዩ፣ ተፈፃሚ ኣካል እየ። እታ ቦል ከዓ፣ እታ ባል ከዓ ተፈፃሚት ኣካል እያ። ስለዚ ኣብ ፓሲቭ ክንፅሕፍ ከለና በቲ ተፈፃሚ ኣካል ኢኻ ትጅምር። እታ ኩዕሶ ብኣይ ትድርበላ ክትብል ኣለኻ ማለት እዩ። ሕጂ ኣብ ኣኩዛቲቭ ኦብጀክት እንታይ ክንብል ኢና? ባል ኣላ ማለት እዩ። Der Ball wird geworfen worden sein። ሕጂ ኣብ ናይ ፉተር zwei ናይ ፓሲቭ ክኸውን ከሎ ኣኩዛቲቭ ኦብጀክት ፕሉስ werden ፕሉስ ፓሲቭ zwei ፕሉስ worden ፕሉስ sein ማለት እዩ። Der Ball wird geworfen worden sein እብላ ኣለኹ ማለት እዩ። ሶ ሓደ ሓደ ኤግዛምፕልስ ክርእየኩም እየ ነዚ ዝመስል፣ ምናልባት እንትትርዳእኩም። እዚኣ ግን ሶሪ ቁሩብ ብርትዕ ዝበለ እዩ። ነቶም እንጠቕመኩም ዝኸውን ዝኽእል ኢለ እየ ዘርጊሐ ዘለኹ እዚኣ ማለት እዩ። ሕጂ ሓንቲ ኣብነት ንዕኡ ዝመስል ኣጠቓሊለ ሳማሪ ገይረ ክርዳእኩም እየ። ሕጂ እምበኣር ምእንታን ክርዳእና ሳማሪ ክገብሮም ክፍትን እየ። ኩላቶም ናይ ኣክቲቭ ፓሲቭ ሎማዓንቲ ናይ መወዳእታ እያ። ምኽንያቱ ቀሊል ዝበለ ኣይኮነን። ሞዳል ቨርብስ ፕሉስ ኣክቲቭ ፓሲቭ ክገብሮም ሓሲበ፣ ግን ክኸብደና እዩ። ተዛሪበ ትርጉም የብሉን። ስለዚ ኣብ ዝመፅእ ኣብቲ ካልእ ግዜ ብዛዕባ ሞዳል ኣክቲቭ ፓሲቭ ክገብረልኩም እየ። ሎሚ ግን ሳማሪ ገይረ ኣክቲቭ ፓሲቭ ድሕሪ ሕጂ ኣይክምለሶን እዩ ማለት እዩ። ኦኬ፣ ኣብ ፕሬዘንስ እንታይ ንብል? ኣክቲቭ ንክትርዳእና እንታይ ኣላ ኣብዚ? ኣብዚ ኣክቲቭ ኣላ፣ ኣብዚ ፓሲቭ ኣላ፣ ኣብዚ ፓሲቭ ኣለኩም። ኦኬ፣ ሕጂ ኣብ ፕሬዘንስ ፕሬዘንስ ማለት ማለት እዩ ናይ ሕጂ ማለት እዩ። Ich werfe den Ball። ሕጂ ነታ ኩዕሶ ይድርብያ ኣለኹ ማለት እዩ። ነታ ኩዕሶ ሕጂ ይድርብያ ኣለኹ። ኣብ ፓሲቭ ከ እንታይ ትኸውን? በቲ ኣኩዛቲቭ ኦብጀክት ክጅምር እየ፣ በዚ ክጅምር እየ ማለት እዩ። ኣብ ፓሲቭ Der Ball wird geworfen ይብል ኣለኹ ማለት እዩ። Der Ball wird geworfen ይብል ኣለኹ ማለት እዩ። ኣብ ፕሬዘንስ ሕጊ እንታይ እያ? ኣብ ፓሲቭ ማለት እዩ ኣኩዛቲቭ ኦብጀክት ፕሉስ werden ፕሉስ ፓርቲሲፕ zwei ማለት እዩ። ይርዳእና ክህሉ ተስፋ እገብር። ኣብ ፐርፈክት ከኣ እንታይ ትብል? Ich habe den Ball geworfen ትብል ማለት እዩ። ኣነ ነታ ኩዕሶ ደርብየያ ትብል ኣለኻ ማለት እዩ። ኣብዚ እንታይ ትጥቀም ኣለኻ? Habe ፕሉስ ፓርቲሲፕ zwei ማለት እዩ። ኣነ ነታ ኩዕሶ ደርብየያ። ኣብ ናይ፣ ሶሪ፣ ኣብ ናይ ፓሲቭ ድማ Der Ball ist geworfen worden። እንታይ ኢለኩም ነይረ? ገሊፀ ስለዝነበርኩ ናብ ሳማሪ እየ ዝገብሮ ዘለኹ። ኣኩዛቲቭ ኦብጀክት ፕሉስ sein ፕሉስ ፓርቲሲፕ zwei ፕሉስ worden ማለት እዩ። ኣብ ፕረተሪትም ድማ Ich warf den Ball። ኣነ ነታ ኩዕሶ ደርብየያ፣ ተደርብያ ኣላ ማለት እዩ። ሕሉፍ እዩ። ሕጂ ኣብ እንታይ ክኸውን እዩ? ኣብ ፓሲቭ ከኣ Der Ball wurde geworfen። ጉድ። ፕሉስኳምፐርፈክት ከኣ Ich hatte den Ball geworfen። ኣነ ነታ ኩዕሶ ደርብየያ ነይረ ትብል ኣለኻ። ኣብ ፓሲቭ ድማ እንታይ ክኸውን እዩ? ኣኩዛቲቭ ኦብጀክት ፕሉስ sein ናይ ሕሉፍ ማለት እዩ፣ ፕሉስ ፓርቲሲፕ zwei ፕሉስ worden ማለት እዩ። እዚ ገሊፀ እየ ነይረ። Der Ball war geworfen worden። ነታ ኩዕሶ ደርብየያ ነይረ ትብል ኣለኻ። እታ ኩዕሶ ብኣይ ተደርብያ ትብል ኣለኻ ማለት እዩ። ኣብ Futur eins ድማ ኣነ ዝገለፅኩዋ ማለት Ich werde den Ball werfen። ኣነ ነታ ኩዕሶ ክድርብያ እየ ትብል ኣለኻ። መጻኢ ኢኻ፣ ሕጂ ኣይኮንካን ትድርብያ ዘለኻ። መኣስ ክኸውን? ሎሚ፣ ጽባሕ ክኸውን ይኽእል ገለ ማለት እዩ። ክድርብያ እየ ትብል ኣለኻ ማለት እዩ። ኣብዚ ኸኣ Der Ball wird geworfen werden ትብል ኣለኻ ኣብዚ ኸኣ። ኣብዚ ድማ እታ ኩዕሶ ብኣይ ክትድርበ እያ ትብል ኣለኻ ማለት እዩ። Der Ball wird geworfen werden። ሶሪ፣ ዓንተቦ ኣብቲኣ Der Ball wird geworfen haben ኢለኩም ነይረ ኣብዚኣ። ኣብዚኣ ግን Der Ball wird geworfen werden እያ ትኸውን። ኦኬ። ኣብ Futur zwei ከኣ Ich werde den Ball geworfen haben ኣላ ምሽ? Ich werde den Ball geworfen haben። ይርዳእና ኣሎ? ኣብዚ werden ኣለና፣ ኣብዚ ፓርቲሲፕ zwei ኣለና፣ ፕሉስ haben ኣለኹ ማለት እዩ። ኣብ ናይ ፓሲቭ ድማ Der Ball wird geworfen worden sein። እዚ ሕጂ C1 ክኸውን ይኽእል፣ B2 ክኸውን ይኽእል፣ ዝመሃርዎ ዘለዉ እዮም ማለት እዩ። ኣብዚኣ ኸኣ ከም ተወሳኺት ሓንቲ ሓጻር ኣለትኒ፣ ንዓኻ ገልጻ ፍትን እየ። Ich werfe den Ball zu ihm። ኣነ ነታ ኩዕሶ ናብኡ ይድርብያ ኣለኹ ትብል ኣለኻ ሕጂ ማለት እዩ። ኣብዚ ኸኣ ፓሲቭ እንታይ ክኸውን እዩ? Der Ball wird von mir zu ihm geworfen። እታ ኩዕሶ ብኣይ ናብኡ ተደርብያ ትብል ኣለኻ። ኣብ ፐርፈክት ከኣ Ich habe den Ball geworfen zu ihm። ኣነ ነታ ኩዕሶ ናብኡ ደርብያ ትብል ኣለኻ። ኣብዚ ፓሲቭ ከኣ Der Ball ist von mir zu ihm geworfen worden ትብል ኣለኻ ማለት እዩ። እታ ኩዕሶ ብኣይ ናብኡ ትድርበላ፣ ተደርብያ ማለት እዩ ትብል ኣለኻ። ኣብ ፕረተሪትም ከኣ Ich warf den Ball zu ihm። Der Ball wurde von mir zu ihm geworfen ትብል ኣለኻ ማለት እዩ። ኣብዚ ኸኣ ስለምንታይ ኣብዚ ደጋግሞ ዘለኹ ኣክቲቭ ኤንድ ፓሲቭ ብርትዕ ስለ ዝበለ ክርዳኣና ስለ ዝበልኩ እየ ብዙሕ ግዜ ኣክቲቭ ፓሲቭ ክሳብ ሽዱሽተ ሸውዓተ ቪድዮ ዝዘርጋሕኩ ማለት እዩ። Ich hatte den Ball geworfen zu ihm። ኣብ ፕሉስኳምፐርፈክት ማለት እዩ። እዚ ማለት ከኣ ኣነ ነታ ኩዕሶ ናብኡ ደርብያ ነይረ ትብል ኣለኻ። Der Ball war von mir zu ihm geworfen worden ትብል ኣለኻ ኣብዚ ኸኣ። ጉድ። ኩዕሶ ብኣይ ናብኡ ተደርብያ ነይራ ትብል ኣለኻ። ኣብ Futur ein ከዓ ich werde den Ball werfen zu ihm። ኣነ ነታ ኩዕሶ ናብኡ ክድርብያ እየ ትብል ኣለኻ። Der Ball wird von mir zu ihm geworfen worden። ከምዚ ከዓ እታ ኩዕሶ ብኣይ ክትድርበ እያ ትብል ኣለኻ ማለት እዩ። Futur eins፣ ich werde den Ball geworfen haben zu ihm። Der Ball wird von mir zu ihm geworfen worden sein ማለት እዩ። ኣብዚ ከዓ ናይ መጻኢ ልክዕ ከምታ ናይ Futur eins ማለት እዩ። ኦኬ፣ ጉድ። ናይ ሎሚ መደብ ፈቲኹም ኣብ ትኾኑ ተስፋ ይገብር። ብዙሕ ብዛዕባ ኣክቲቭ ፓሲቭ ገሊጸ ጸሊእኹሞ ከይትኾኑ፣ ምኽንያቱ ኣብቲ ኮመንት ብዙሕ ኮመንት መጺኡ ኣሎ ዝተፈላለየ፣ ምኽንያቱ ኣክቲቭ ፓሲቭ ስለ ዘይበጻሕኩም ይመስለኒ። ሕጂ ግን ካብ ሕጂ ኣክቲቭ ፓሲቭ ኣይክገልጽን እየ። ሞዳል ቨርብን ፕሉስ ኣክቲቭ ፓሲቭ ክገልጽ ሓሲበ ነይረ፣ ምኽንያቱ ኣይበጻሕኩም ስለ ዝኾንኩም በይነይ ናይ ተዛረብኩ ትርጉም የብሉን። ሕጂ ግን ብዛዕባ ኣክቲቭ ፓሲቭ ኣብዚ ይኣኽለና። Thank you።